مرحبا يا حوتي يا بزلهم وسلام كتلو لي تسفاي قبر حجة أنا حد حاونا أنت حاتيتني سلمنتاي خاطرس كامنتاي مرسع مزق ويد ما سلمنتاي إخا حد نجر كتحزو زي تخيل أب حنقولك كتذكرو زي تخيل مليسكا زتنا خايونا أبنتيا حجة زك قلت لكم يدلي بناتي عقمي مالتيو حكي ما يكون جن زي حفشة أفلتو إخمان كتفلتو أقداس زبلو إنه زخانة سب متان ككاتاتلو نابكالق كي بتصحوك خلو مالتيا أوكي قدمتي أن تبخ نقرأكمي كمن تخمت خم زخل كخون أبا خان تخم زخانة لك أخفلتك إني جن بحفشاوي كم أخاني أنت تكبر تخل قد ما حد خمان أبقى فيديو تات زيتات أرست تقيسانيرة أوكي حد محير ستريس نحرار لك قد عليه ستريس نحرار لك ጭንቀት ገለ بزيادة زخونه ነገር ኮንሰንትሬት ክትገብር ክትሕዝ ከማን ከቢድዩ ከምኡ ከዓ መስተ ብብዝሒ ካብ ዓቕን ንላዕሊ እንድሕር ቀጻሊ ትሰቲ ኮይንካ ጽቡቕ ኣይኮን መስተ ኣልኮሆል ማለት ስም ማለት እዩ ነቲ ሓንጎልና ሽዑኡ ዝኾነ መስተ ከዓኒ ነቲ ሴል እቲ ኣብ ሓንጎልና ዘሎ ሴልስ ክቐትሎ ይኽእል እዩ እዩ ዝበሃል محير قصالي الكول ببزح تسدي خوينكا حنقولكا خمان እንዳደኸመ خمص እዩ ማለት እዩ እቲ ቁሩብ ቢራ ወይ ዝኾነ ቪኖ ገለ ምስታይ ማለት ኣይኮነን ቀጻሊ ወይ ድማ ማራት ሰክር እንድሕር ኮይንካ ሓላዋትካ ዘይትፈልጠሉ መገዲ ቀጻሊ እንድሕር ኮይኑ ብጣዕሚ ክፉ እዩ ንሓንጎልካ ማለት እዩ ከምኡ ከዓ እዚ በዓል ሬድ ቡል ኣብ ካልእ ቪድዮታት ዝያዳ ገሊፀ ኣለኹ ስለምንታይ ጽቡቕ ከም ዘይኮነ ኮንሰንትሬሽን ከማን ኣብ ኮሚታት كزانا خيليو وي زخونه ነገር ክትዝክሮ ክትሕዝ ወይ ክትጽንዕ ከማን ከብድካ خيليو ዝገደደ ከዓኒ እዚ ሓሽሽ ማለት እዩ በዓል ዊድ ማለት እዩ ዊድ እዚ ሳዕሪ ዝመስል ምዃን ዝተፈላለየ እንዲ ዘሎ ግን እቲ ቀንዲ ዊድ ሳዕሪ ዝመስል ከምዚ ጭቃ ዝመስል ከማን ዝሰርሕዎ ኣሎ ግን ብሓፂሩ ስኢታት ከማን ሓላዋትካ ዘፍጥፋልካ ክሳብ ዝስራሕ ዝገበርካዮ ወይ ኣብዘይ ከም ዝሓደርካ ከማን ዘይትፈልጠሉ ዝገብረካ እዚኢታት ኩሉ ጽቡቕ ኣይኮነን ማለት እዩ ንሓንጎልካ and ኣብ መጻኢ ከማን ተራይ ጻወት እዩ ቀደም ትሰትዮ ዝነበርካ ካብ ኩሉ ብብዝሕ እንድሕር ኮይኑ ኩሉ ያ ግን ሓፈሻዊ እዚ ቆጽሊ ብሕልፊ ሓደገኛ እዩ ንሓንጎልካ ኣብ ካልእ ቪድዮ ገሊፀ ብሕልፊ ናይ ሎሚ ዊድ ዝሸጥዎ ኣጸቢቑ ይብርታዕ ካብቲ ናይ ቀደም ብርከቲ ናይ ቀደም ኦርጋኒክ ነይሩ ሕጂ ግን ፈሊጦም ጀነቲክሊ ማኒፑሌት ይገብርዎ መታን ቀልጢፉ ኣብ ሓንጎልካ ክሰርሕ ብኸምኡ ኸማን ክሳብ ጽላለ ክድህበካ ክእል እዩ ከምዚ ምሻለኩም ያ ሃሉሲኔሽን ትገብር ዘየለ ትርኢ ዘየለ ትሰምዕ ክሳብ ከምኡ ክገብረካ ክእል እዩ ያ ኣዞ ከምዚ ብሱሽስኒ እተ ሓንጎልካ ዝገደደ ከምጾ ይኽእል እዩ ካብ ምርሳዕ ጥራይ ኣይኮነን ያ እሱ ማለት እየ ርኢና ያለና ካብ ዝቐረባ ግዜ ኣብዚ ሶሻል ሚድያ ከማን ከምኡ ማለት እዩ ያ ኡንዳን ኦፍ ኮርስ ከኣኒ ገሊኡ ሜዲኬሽን ገሊኡ ከኒናታት ዝህቡና ብኸምኡ ከኣኒ ኩሉ ግዜ ኣንብብዎ እንታይ ኣለዉ ኣብ ገሊኡ ሜዲኬሽን ከማን እዝን ሕጂ ክብል ከማን ኣይደልን የብርክ በዓልኹም አንብብዎ እምበር ኣለዋ ገሊአን ሜዲኬሽን ብዝያዳ ንሓንጎልካ ጽቡቕ ዘይኮነ ሶ ከምኡ ከዓ ዝክታበት ኣብ ገሊኡ ሰብ ድሕሪ ምክታቡ ሓንጎሉ ከም ቀደሙ ዘየለ ከዓ ይርድኦም ኣሎ ማለት እዩ ኣብ ገሊኡ ሰብ እዩ ኩሉ እቲ ሜዲኬሽን ከማን ኣብ ገሊኡ ሰብ ኣብ ኩሉ ሰብ ዝወስድ ከማን ከምኡ ይረኣይ ማለት ኣይኮነን ግን ምፍላጡ ኣገዳሲ እዩ ቅድሚ ዝኾነ ከኒና ምውሳድካ ዝኾነ ከኒና እንድሕር ሂቦምኻ ኩሉ ግዜ እንታይ ኣሎ ካልእ ክገብሮ ዝኽእል ክትብል ኣለካ መፍትሒ መብዛሕትኡ ግዜ ኣሎ እዚ ከዓ ኣብቲ ቪድዮታት ካልእ ገሊፀ ኣለኹም ከምኡ ከዓ ኣሉሚኒየም ብብዝሒ ኣብ ነብስኻ እንድሕር ኣሎ እስቲ ኣብ ቪድዮ ረኣይዋ መሊስኩም ኣገዳሲት እያ ክሳብ ዓድና ኣብ ፅሑለይ በርካ ኣብ ዓድና እዚ ዓብ ፀገም ኮይኑ እዩ ዝስማዓኒ በዓል ኣሉሚኒየም ጥራይ ዘይኮነስ ሄቪ ሜታልስ ዝበሃል ኣሎ ምሻለኩም እቲ ኩሉ ሽቪያ ሜታል ያ ኣብ ዝተፈላለየ መገዲ ኣብ ነብስኻ ከኣቱ ይኽእል እዩ ብማይ ድዩ ያ በቲ ኣየር ነተንፍሶ ድዩ ዶሮና ናይ ሄቪ ሜታልስ ድዩ ብብዙሕ ነገር ተረዲኹምኒ ሶ እሱ ኸማን ንሓንጎልካ
يا ጭራሽ ጽቡቕ ኣይኮነን ብኸሙ ኸኣኒ ኮሎ ገና ቀዲምና ክነውጾ ኣለና ቀጻሊ ኸኣኒ ክነውጾ ክንፍትና ኣለና ኣብቲ ቪድዮታት ገሊጽ ኣለኹ እንታይ ክንገብር ኣለና ስኡታት ረኣይዎ በርከብ ዝኽነውሕ ስኖ ከምኡ ኸኣ ኣብ ዝቐረባ ግዜ ዝብልዎ ዘሎ ኸኣ እዚ ኮንሰርቪር ነው ሽቶፍ እዚ ኸኣ እንታይ ማለት እዩ እቲ ዝተዓሸገ መግቢ ብሕልፊ በዓል ሰላሚ ድዩ ወይ እዚ ሓሽማታት ወይ እዚ ስጋ አንቂጾም ወይ ንምስባን ጌርካ ክትበልዖ ትኽእል ኣብኡ ሕጂ ብዙሕ ኣፋውስ እዮም ዝገብሩ እሱኢታት ከማን ይጥርጠር እዩ እሱኢታት ከማን ጽቡቕ ኣይኮነን ንብዙሕ ነገር በርከብ ብብዝሕ ቀመማትን ካልእ ያ ክስታያትን እዮም ዝገብሩሉ ኬሚካል ይገብሩሉ እዮም ይፍቀደሎም እዩ ኸኣኒ ግን ቀጻሊ ብብዝሕ እንድሕር ትበልዕ ኮይንካ ብውሑድ እንድሕር በሊዕኻ ሓደ ትኸውን ኢኻ ኦፍ ኮርስ ግን ብብዝሕ እንድሕር ከምኢታት ጥራይ ዕሹግ መግቢ ገለ ጥራይ ትበልዕ ኮይንካ እሱ ኸማን ኦፍ ኮርስ ጽቡቕ ኣይኮነን ወይ ድማ ሓደጋ እንድሕር ነርካ ብርእስኻ እንድሕር ወዲቕካ ነርካ ቅድሚ ሕጂ ድሕሪኡ ኸኣኒ ዘይተፈተሽካ እሱኢታት ከማን ኣብ ዝኾነ ኣካል ናይ ሓንጎልካ ተሃሪምካ እንድሕር ኣለኻ ናብ ምርሳዕ ከድህበካ ክእል እዩ እሱኢታት ከማን ከም ኣብ ግምት ክንእትዎ ኣለና ቅድሚ ሕጂ ወይ ድማ ብማኪና ሓደጋ ነርካ ድሕሪኡ ግን ወላ ሓደ ይፈተሽኻን ሓደጋ ወይ ወዲቕካ ብርእስኻ ተረዲኹምኒ እሱኢታት ማለት እዩ ወይ ከቢድ ምንቅጥቃጥ ነይሩ ገለ ወዲቑ ቦምባ ድዩ ገለ መለ ኣብ ጥቓኻ ፈንጂ ገለ መለ ሽዑኡ ምንቅጥቃጥ ክሳብ ሓንጎልካ ዝተንከፎ ኸማን ከምኢታት ከማን ኣሎ ከምዚ ኣብ ርሑቕ ይኹን እምበር ወይ ጥቓኻ እንድሕር ኮይኑ እቲ ኣብ ፈንጂ ሓፍ ዝበለት ርእስኻ ኸኣ ከምኡ እሱኢታት ማለት እዩ ሓደጋ ያ ዝተፈላለየ ሓደጋ ኣሎ ብርኪ ከምኡ ኬስ ከማን ስለ ዝፈልጥ ኣጋጣሚ ብከምኡ ኸማን እዚኣ ክነግረኩም ይደሊ ዶፓሚን ዲቶክስ በሃልካ ኣሎ እዚ ኸኣ እንታይ እዩ ምሕር ሞባይል ናትካ 10 ግዜ ትጥቀመላ እንድሕር ኣለኻ ድማ እዚ ሓፂር ቪድዮ ጥራይ ትሰርሕ እንድሕር ኣለ ትርኢ እንድሕር ኣለኻ ኣብ ክንዲ ኮንሰንትሬትድ ኮይንካ ሓደ ቪድዮ ጽኒልካ ክትሰምዕ እንድሕር ትሰምዕ ዘየለኻ ቀጻሊ ግን ያ ኣብ ሶሻል ሚድያ ሓንጎልካ ጭራሽ ኣይተዕርፎን ኢኻ ንኮተስ ኢኻ በቃ እሱኢታት ጥራይ ትገብር ንሓንጎልካስ ዕረፍቲ ኣይትህቦን ኢኻ እሱ ንበዓሉ ኸማን ጽቡቕ ኣይኮነን በርከ ሓንጎልና ከም ሓደ ኮምፒውተር ክትሓስቦ ኣለካ ሕጂ ኣብ ኮምፒውተር ሕጂ ትሰርሕ እንድሕር ኣለኻ መዓት ፕሮግራም እንድሕር ከፊትካ ኣለኻ ኩሉ ኸኣኒ ኣይትውድኦን እንድሕር ኮይንካ እንታይ ትኸውን እቲ ኮምፒውተር እንዳወዓየት እንዳማሞቆት ትደክም ኣጸቢቓ ምሽቶ ከምኡ ኸኣ ሓንጎልና ነዳኽሞ ኣለና በዓልና ከምኡ እንድሕር ጌርና ኸኣነ ሓንጎልና ይደክም ዝኾነ ካልእ ኸኣ ክሕዝ ኣይክእልን እዩ በርከ እቲ 10 ግዜ ዝተፈላለየ ኣርእስቲ ምርኣይ ዝተፈላለየ ቶፒክ ገሊኡ ዘሰንብደካ ገሊኡ ዘሰሕቐካ ገሊኡ ናይ ሳዕስዒት ገለ it's not good ንሓንጎልና ክንጥንቀቕ ኣለና ከምኡ እንድሕር ጌርና ሰዓታት ክኸውን የብሉን ኣብ መንጎ ክትዕርፍ ከለኻ ሓደ ክልተ ቪድዮ ርኢኻ ካላስ ናብ ስራሕኻ ትምለስ ማለት እዩ ምሻለኩም ከምኡ ክንፍትን ኣለና ኣብ ሰዓታት ከምኡ እንድሕር ቀጻሊ ትገብር ኮይንካ ግን ድማ ትርጉም ዘይብሉ ያ እዚ ኸማን ኣብ ቆለውዕ ሕጂ ብጣዕሚ ዓብ ፀገም ኮይኑ ዘሎ ናይ ቆለውዕ ንባዕሉ ሕጂ ቀደም ኣብቲ ንሕና ክንዓቢ ከለና ከምዚ ዝምህረካ ጥራይ ነይሩ ኣብ ቴሌቪዥን ሕጂ ግን ኩሉ ስቱፒድ በቃ ንሓንጎሎም ስን ዘዳኽሞም ጥራይ ነቲኦም ቆለውዕ ኣስተብህሉ ቀደም ግን ቲቪ ክንርኢ ከለና በቃ ስተ ቲቪ ንባዕሉ ትምህርቲ እዩ ነይሩ ሕጂ ግን ዘረባ ኸማን ኣይዛረቡን ኣብቲኦም ናይ ቆለውዕ ወላ ሓደ ኣይምህርዎም እዮም መሊሶም ሾኮላዳ ኣብኡ የርእዎም መሊሶም ሽኮር የርእዎም ኩሉ ፀይቂ ጥራይ ንዕኦምስ ጽቡቕ ዘይኮነ ፀይቂ ማለት ጽቡቕ ዘይኮነ ነቲ ቆልዓ ጥራይ ጭራሽ ትምህርቲ ዘይብሉ እዚ ሕጂ ሽዑ ካልእ ክተርእዮም ወይ ክትምህሮም እንድሕር ደሊኻ ኣይሰምዑኻን እዮም እቲኦም ቆለውዕ ኸማን ኣስተብሂልኩም ኣለኹም ስለዚ ኣብ ቆለውዕ ኸማን ክትርእዩ ኣለኩም እንታይ ኢኹም ተርእይዎም ዘለኹም በርክ እዚ ኸማን ዓብይ ኣርእስቲኡ ኣብ ጻዓዱ ኣይፍቅድሎም እዮም ትፈልጡ በዓል ኤለን ማስክ ደቁ ኣይፍቀደሎም እዩ ሶሻል ሚድያ ጭራሽ ኣይፍቀደሎም እዩ ሞባይል ናቶም ካብ ውስን ዕድመ ተገዚኡሎም ሓደ ግዜ ኢንተርቪው ናቱ ርኢ ኣለኹ ናይ ኤለን ማስክ ዝሃብታም ሰብኣይ ያ ሶ እሱ ንበዓሉ ቀዳማይ ኣብቲ ናይ ቴክኖሎጂ ዓለም ከሎ ንደቁ ግን ኣይፍቅድን እዩ ተረዲኹምኒ እዚ ኸኣ ብዘይ ምኽንያት ኣይኮነን በርካ ሓንጎሎም በዓልኻ ኢኻ ትድፍኖም ዘለኻ እንድሕር ቀጻሊ ኩሉ ኣፍቂድካሎም ናይ ኤሌክትሮኒክ ንኣብነት ኣብ ሓደ ፌስታ እንድሕር ከይድካስ ስለምንታይ ነናቶም ሞባይል ሒዞም ደቅና ኮፍ ዝብሉ ሕጂ ኣነ ብዙሕ ግዜ ርኢ ኣለኹ ከምኡ ስለምንታይ ዘይፃወቱ
ጽቡቕ ኣይኮነን ያ ስለዚ ድማ ካብ ብንእሽቶም ድሕር ከምኡ ተደፊኖም ድሓር ያ ገለ ክትምህሮም ከቢድ እዩ ካብ ብንእሽቶም ድሕር ተባላሹ ሓንጎልካ እቲ ብንእሽቶም ከለዉ ከዓ ኣገዳሲ እዩ በርክ ኣብ ሽዑ ከዓ ሓያል እዩ ሓንጎልና ከም ሓደ ስፖንጅ እዩ ዝረኣዮ ዝሰምዖ ቀልጢፉ እዩ ዝሕዞ ኣይርስዖን እዩ ተረዲኹም ዝኾነ ቋንቋ ቀልጢፎም ይመሃሩ ዝኾነ ነገር ዝረኣኻዮም ቀልጢፎም ክሕዝዎ ይኽእሉ እዮም ባዕልኻ እንድሕር ደፊንካዮም ፀኒሕኻ ግን ኣብ ትምህርቲ ከማን ወላ ሓደ ክሕዙ ይክእሉን እዮም ከምኡ ከዓኒ ያ እቲ ሞባይል ምጥቃም ጥራይ ዘይኮነ ሞባይል ኣብ ጥቃ ሓንጎልካ ኮፍ ተብላ እንድሕር ኮንካ ለይቲ እዚ ንባዕሉ ፅቡቅ ኣይኮነን እቲ ኤሌክትሮስሞግ ያ ኤሌክትሮስሞግ ዓብ ኣርእስቲ ኣብ ፃዓዱ ዝኸማን እቲ ኣብ ሞባይል ቀጻሊ ኣብ ጥቃና ወይ ዝኩሉ ኤሌክትሮኒክ ገለመለ ኣብ ጥቃና እንድሕር ሓዲሩ ብዙሓት ፃዓዱ ኸማን እዚኢታት ፈሊጦም ኩሉ የጥፍእዎ እዮም ተረዲኹምኒ እቲ ኣብ ሞባይል ኣብ ካልእ ገብሮ ቬላን እዚ ናይ ኢንተርኔት የጥፍእዎ ለይቲ ክሳብ ክንዲ እዚኦም ገሊኦም ዝጥንቀቑ ክብለኩም ጥራይ ደልዩ ከምኡ ግበሩ ኣይትግበሩ ዘይኮነ ናትኩም ውሳነ እንድዩ እቲ ኤሌክትሮስሞግ ንባዕሉ ንሓንጎልና ፅቡቕ ኣይኮኑ እዚ ኤሌክትሮዌቭስ ትረዲኹምኒ ከምኡ ከዓ ራዲኤሽን ዘለዎ ማይክሮዌቭ ኣብዚ ኣብ እግር መገደ ይብሎ እምበር ኣብ ሓንጎልካ ክፉኡ ዶ ፅቡቕ ድዩ መፅናዕቲ ርአ ይፈልኒ ግን ብጠቕላላ ንጥዕናኻ ማይክሮዌቭ ፅቡቕ ኣይኮነን እቲ ራዲኤሽን እንድሕር ኣስተብሂልኩም ከማን እቲ መግቢ ኣብኡ ዘውዓኻዮ ጥዑም ኣይኮነን ማይ ዝጥዕም ኩሉ ቀቲልዎ እዩ እቲ ዝኾነ ፅቡቕ ዝበሃል ዘለዎ እቲ መግቢ ቅቱል እዩ ማይክሮዌቭ በጃኹም ኩለን ደርቢዎን ክብለኩም ጥራይ ዝኽእል ኣይትሸጥዎን ከማን ደርቢዎን በቃ በርከ ሰናዓኻ ፅቡቕ ዘይኮነ ንኻልእ ሰብ ከማን ፅቡቕ ክኸውን ኣይክእልን እዩ ኢትስ ኖት ጉድ ብዙሕ ሰብ ከዓ ይፈልጥን እዩ መብዛሕትኡ ሰብ ከዓ ወፃእተኛታት እዮም ዝገዝእዎ ወይ ኣፍልጦ ዘይብሉ እቲ ዝፈልጥ ከምኡ ኣይገዝእን እዩ እዚኣ ክንደይ ሸባብ ክንደይ ቪድዮ ለያ በጃኹም ፈትሽዎ ንኻልእ ሰብ ከዓ ብፅሑለይ ንኩሉ ሰብ ንገርዎ ከምኡ ዝገዝእ ወይ ዘለዎ መብዛሕትና ኣለና ስለቐልጢፉ ያ ኮንቪኒየንት ስለ ዝኾነ of course ዝኾነ chemicals ከኣኒ ብሕልፊ እንዳ chemical ትሰርሕ እንድሕር ኮንካ ኣለዎ ኣሕዋትና ይፈልጥ ከምዚ ናይ ፋብሪካ ድዩ ናይ ሕብሪ ናይ ማኪና ሕብሪ እዚኦም ናይ ብብዙሕ chemical ዝሰርሑ ናይ ሕብሪ ንዕኦም it's not good ንሓንጎሎም actually it's not good እቲ chemical ተተንፍሱ ኣብኡ ቀጻሊ ንሓንጎልካ ክድብኖ ይኽእል እዩ እንዳ እንታይ ዝባሃል ቆርበት ዝሰርሕ ኣሎ ሓደ ከምኡ ኣረዲአ ሓንሳ ርእሰይ ሕመን ድሕሪ ስራሕ ኢልና ሓደ መዓልቲ ከምዝን ተጠንቀቕ ፅቡቕ ኣይኮነን ኢልዮ ነዊሕ ዓመታት ኣብ ከምኡ ክትሰርሕ የብልካን ተረዲኹምኒ ብዝከኣል መጠን ሓደ ያ ክስታይ ድማ እቲ ዝብሉኻ ማስክ ተጠቐመሉ ማስክ ግበሩ እንድሕር ኢሎምካ ከዓ ክትገብሮ ኣለካ ወይ እንዳ ከምዚ ኮላ ምሻለኩም እዚ ክሌባ ዝሰርሑ ሰባት በቃ ኬሚካል ዝኾነ ብብዝሒ ንሓንጎልካ እትተተንፍሶ ፅቡቕ ኣይኮነን ኣብ ሓንጎልካ ታራ ይፃወት እዩ ብሓፈሻዊ ክትብሎ ትኽእል ኢኻ መብዛሕትኡ ኬሚካል እዚ ከቢድ ዝጨኑ ፅቡቕ ኣይኮነን ፎርን ኣልትሁድ ንኣብነት ፎርን ኣልትሁድ ዝበሃል ኣብዚ ናይ ሕብሪ ናይ ቆለውዕ ከምዚ ዝኾነ ሕብሪ ክትስእል ከለኻ ብሕብሪ ኣብኡ ይጥቅ ከምዚ ናይ ዝማልቾ እዩ ዝጨኑ መልገሲ ኣዝማልቾ እዩ ዝጨኑ ዳርጋ እሱኢታት ሕጂ ኩልኩል እዩ ኣብዚ ዓዲ ኣብ በዓል ኣፍሪቃ ገለ ግን እዚኦም ቻይና ይጥቀሙሉ እዮም ናይ ግድን ርግፀኛ ፐርከ ሕሱር እዩ በጨኑ ኢኻ ትፈልጦ እቲ ሕብሪ ክትከፍቶ ከለኻ ዝኾነ ትጨና ብርትዑ እሱ ሕጂ ፅቡቕ ኣይኮነን ንሓንጎልካ ከምኡ ከዓ ብዙሕ ካልእ ኬሚካል ኣብዚ ብዘይገድስ መብዛሕትኡ ኬሚካል ንሓንጎልና ፅቡቕ ኣይኮን ስለዚ ክንጥንቀቕ ኣለና ከምኡ ክነተንፍሶ የብልናን እዚ ናይ ቤንዚን ንባዕሉ እቲ ቤንዚን ንባዕሉ ንሓንጎልካ እንድሕር ቀጻሊ ብዙሕ ትጨኑ ኮንካ እንዳ ቤንዚን ትሰርሕ ኣለኻ ፀፀኒኻ ክትተንፍሶ የብልካን ንሓንጎልካ ፅቡቕ ኣይኮነን እዚ ኸማን ገሊኦም ኣለዉ ኣብ እንዳ ቤንዚን ዝሰርሑ ሽዑ ሰርቪስ ዝገብሩሎም ነቲኦም ማካይን ነቲኦም ዋና ማኪና ገለ so you have to be careful ማለት እዩ ኣማልጋም ከምኡ ከዓ ኣማልጋም ትፈልጥዎ ትኾኑ ዝፀሊም ዝመስል ኬሚካል እዩ እሱ ኸማን ኣብ ቀደም እዮም ዝጥቀሙሉ ነይሮም ብብዝሒ ኣብ ስንኻ እንድሕር ነኺሉ ኣብ ስንኻ ዝገብሩልካ ፀሊም እዩ ሕጂ ክልኩል ኣይኮነን ኣብ ጀርመን ግን ፅቡቕ ኣይኮነን ክኽልክልዎ ይግብኦም እዩ ዝበሃል በርከ ብጣዕሚ ክፉኡ ገሊኦም ሓካይም ግን ክሳብ ሎሚ ይጥቀሙሉ እዮም ጌጋ ካብቲኦም ሓካይም ከዓ ኣነ ምስ በልኩ እንዳፈለጥካ
እንታይ ከም ዘምጻልካ it's not good ግን ክተውጽዎ ትኽእሉኹም ክተውጽዎ ከለኹም ግን ጽቕልኩም ኣይኮንኩም ተውጽዎ ጽቡቕ ጌርኩም ኮንሳልቴሽን የድልየኩም እዩ ዝበለጸ ኸማን ድሕሪኡ ናብ ወይ ቅድሚኡ ምስ ሓፍትና ተዛረቡ ንኣብነት ያ ወይ ካልኦት ከማን ሃይል ፕራክቲካ ጽቕልካ ኣውፂኻዮ ኸማን ክተውጽኦ ከለኻ ከዓ እቲ ክትእትዎን ክተውጽኦን ከለኻ እዩ ዝበዝሐ ኣብቲ ነብስኻ ዝሓድገልካ ካብቲ ነብስኻ ብጽፉፍ ክተልግሶ ኮንሳልቴሽን የድልየካ እዩ ክትማኸር ኣለካ ሽዑሳቶም ክኢላታት ከውጽልካ ክእል እዮም ከመይ ከም ዝግበር ተሓኪም እንዲ ዘውጻልካ ግን ምስ ውጻልካ ከዓ ነብስኻ ከመይ ክትጽርዮ ከም ዘለካ ክነግሩኻ እዩ ማለት እዩ ሶ ትራውማ መሌስና ከዓ ናብ ትራውማ ክንምለስ ኢና ሶሪ ብዙሕ ትራውማ ይብል ኣለኹም ትራውማ ኸማን ሓደ ካብቲ እንድሕር ንኣብነት ትራውማ ኣለካ ኸማን ሓደ ካብ ትረሳዕ ክገብረካ ዝኽእል እዩ ብርካ ሓንጎልካ ድሮ ተረብሽሎ you know so ገሊኡ ከዓ እንታይ እዩ ኣብቲ ዝተፈጸመ ጉዳይ ከቢድ ጉዳያት እንድሕር ተፈጺሙ sometimes ከዓ ተሓንጎልና እንታይ ዝገብር ከኣባ ንኣብነት ሓንቲ ሓፍትና ሓንቲ ሰብታ ዓሚጻ ሓንቲ ጓልያ ንኣብነት ያ so sometimes እቲ ሓንጎልና shut down እዩ ዝገብር black out ዝኸውን ፈሊጡ ስለምንታይ እቲ ኣሰብ ሽዑ ከም ትርስዖ ይገብራ ሓንጎላ ፈሊጡ እዩ ግን ኣይደምሰሶን ግን ከም ትድምስሶ ከም ዘይትዝክሮ ይገብራ ሓንጎልና ስለምንታይ መታን መሊሳ ኸይትጉዳእ ተረዲእኻኒ ጽቡቕ ጌራ ክትዝክሮ ከም ዘይትኽእል ትኸውን እዚ ግን ስለ ዝረሳዓት ኣይኮነን እቲ ሓንጎልና ወይ ነብስና ተፈጥሮ ኢንተሊጀንስ ስለ ዝኾነ መታን ከይትጉዳእ ዝገደደ ሕማም ከይሕዛ ዝገደደ ስምባደ ትራውማ ንዕኡ ዘኪራ ከይሕዛ sometimes እቲ ብተፈጥሮ ሽዑኡ ከምዚ black out ቁሩብ ጥራይ ትዝክሮ ምሻለኩም ጽቡቕ ጌራ ክትነግረካ ዘይትኽእል ከመይ ዝመስል ነይሩ ትሰብ ከመይ ነይሩ ወላ ሓደ ብዙሕ ኣይትዝክርን በቲ ስምባደ ግን ያ ፈሊጡ እቲ ነብስኻ እዩ ዝበሃል ኣዞ መታን ዝገደደ ከይተሓምም ማለት እዩ ያ ፕሮቴክሽን እዩ ዝበሃል ተረዲኹምኒ ረሲዓቶ ዘይኮነስ ግን ፕሮቴክሽን እዩ ሶ ግን ብጠቕላላ ትራውማ ክንብል ከለና እቲ ነርቭን ሲስተም ናትካ ተረብሽሎ ማለት እዩ እዚ ከዓ ትራውማ ክብል ከለኹ ሕጂ እዚኣ ትራውማ ብዙሕ ስለ ንጥቀመላ ዘለና እንታይ ማለት እየ ይሕዋተይ first of all እቲ ትራውማ ከምቲ ዝበልኩኹም ዝቆሰለ ቁስሊ ማለት እዩ ምሽቶ ዘይተደበሰ ቁስሊ ማለት እዩ ዘይሓወየ ቁስሊ ማለት እዩ ሶ ዝኾነ ቁስሊ ናይ ሓንጎል እንድሕር ኣለካ ከዓ እቲ ነርቭን ሲስተም ዝኾነ እንድሕር ስምባደለካ ሶ ጭንቀት ዝገብረልካ ከዓ ኦፍ ኮርስ ሓንጎልካ ከም ድላይካ ኮንሰንትሬት ክትገብር ኣይትኽእልኒ ኢኻ ብርክ በኣምሆ ኣብቲ ናይ ቀለውዕ ዝምጻኽዋ ቀለውዕ ትራውማ ክሕዞም ይኽእል እዩ ብኸምዚ ክብለኩም ከለኹ ምናልባት እዚኣ ከዓ ብትራውማ ኣብዚ ሓቶ ትብሉ እንትኾኑ ግን ናይ ብሓቂ እዩ ሓቂ እዩ ኩሉ እቲ ኣነ ዝብሎ ብቲ ቪድዮታተይ ፈትሽዎ ባዕልኹም እዚ ኣብዚ ሓቶ ወይ ገለገለ ከይሓሰብኩም ወይ ከይመሰለኩም ትረዲእኹምኒ ከምኡ ዝፀሓፈለይ የለን እንዶ ግን ይፈልጥ እየ sometimes ኣብ ካልእ ስለ ከምኡ ተመክሮ ዝገበርኩ ብከምኡ ከዓ ከሎ ገና ኦይ እዚኣ ከዓ ከምዚኣ ክትመስሎም እያ ገለ ይብላ ኣውቶማቲክሊ ብርካ ኣፅኒዐዮ ኣለኹ እቲ ሰብ ዝሰምዓኒ ትረዲእኹምኒ ሶ ኣብ ከምኡ ከዓ ቀሊል ክንሪኦ የብልናን እዚ ምቕጥቃጥ ቆለውዕ ኦፍ ኮርስ ይፈላለየ እንድዩ ከምዚ ልክ እዚ ግበሩ እዚ ትግበሩ ክብል ኣይደልን እንዲ ኣነ ግን እቲ መጽናዕቲ ዝብል ከዓ ክነግረኩም ይደሊ ሽዑናትኩም ውሳነ እዩ ያ ግን ኣብ ከምዚ ኣተሓሳስባና ክንቀይር ኣለና እቲ ንዓይ ዝርዳኣኒ ኣብቲ ናትና ናይ ቅድሚ ሕጂ ጀነሬሽን ኖርማል ስለ ዝነበረ ምቕጥቃጥ ቆለውዕ ወይ ምህራም ሶ ኣባና ኣብዚ ከዓ ሕጂ ኖርማል ይመስለና ግን ኖርማል ኣይኮነን ጌጋ እዩ ሓቂ ሓይሽ ጌጋ እዩ ብዝከኣል መጠንስ ክትንክፎም የብልካን ከምቲ ስኻ ክትህረም ዘይትደሊ ትቆልዓ ኸማን ክህረም ኣይደልን እዚኣ ናተይ ክስታይ ብፍቕሪ ብጽቡቕ ተግባር ክትነግሮም ኣለካ በርከ ሎሚ ስኻ ኢትካ ሓፍተብለሉ ኣለኻ ጽባሕ ምስ ጎበ እዚ ከዓ ኣብዚ ዓድበል እሱ ኢዱ ሓፍሰብለልካ እሱ እትፀገም ኮይኑ ዘሎ ከምዚ ኬይስስ ከዓ እኹል ኣሎ ኣብዚ ወፃኢ ብኣምሆ ያምፅልኩም ነይራ ተረዲኹምኒ ናይ ሓንቲ ፋሚሊ ናይ ጋና ደቂ ጋና እዮም ነይሮም ኣብዚ ናተይ ብእንግሊዝ ይኹን እምበር መታን ካብ ጋዜጣ
كابتي سوشيال ميديا زنبر أو لطيفة له متان كتأمنوا إذا سعبين نايت التعبابية ترديهوني وي من البات تودي قال وسيدني يروحون بكم أخا يا سخمان يقاتميو جن بزي مخنيات مثلا جلس أمونغو أدن ودن قول عني رأي قد محجي سخونك إمتا وي تراوما ناتو كوميتاتي مبزحتو جزي يا لكعناتو مكفلت إكلني بحتصيرو إذا خمزي إيتاس نونو أبعدنا يفكريو بحالنا خمزي قالت راي إلكاي كوننا بزعدي سلازي أب كم زخاني أتحسس بانا كنحسب له دسي ولني قال لي لا يكونني فلت بزح كستايد لك يا قيار كتفطر جن كتحسب له بعلخا خا مصنع تختسنبب انتي زخون تقلعه انتي صعبين له صباح نكو خيط تعسكا نع خايله امبر نتقلعها اوف كورس يا جن كندخا انا كلتيهم غدايو ترديهمني نتقلعها خمان كتكسرو ጽቡቕ ኣይኮነን ብሰንኪ ዘይምፍላጥ ተረዲኹምኒ ይፈልጥ ተሰብከሙ ዝገብር ከማን መታን ጥዑይ ንፉዕ ቆልዓ ክኾነሉ እዩ ግን እሱ ይኮነን ውፅኢቱ ብማህረምቲ ብዛዓዲ ሶሪ ኣብ ዓድና ከማን ኣይድግፎን ባይ ዘ ወይ ኣብ ዓድና ከማን ሪአዮ ኣለኹ ከመይ ተሰብ ከም ዝኾነ ኢትስ ሪሊ የሰምደካ ኢና ገሊኡ anyway so dan ካልእ ስትሬስ ሕጂ እንታይ ክትገብር ትኽእል ካብዚ ኩሉ ዝበልክዎ ሓደ እቲ ቪድዮ ረኣየወን ناي ألومنيوم ناي تدستي قلم لازم تأخو كاليت كلتا فيديو إن باي ذا واي بجاكاتي دستي أشجار خوي نزلوا بعدنا تخلى خمان بزح كلا أشجار اللي بعدنا نتتعنانا ز كستايك كفوت الواز قبرو زلوا كبيد كأني دك أسكا أستخاخلو بقوان كدك أسفتن قد مفرق ليتي زبلت عسرتن فرق أنا قال إزبهال جن أنا خلوني نهولاتنا أنا غما نايك خلوني كل جزء يفتني جن كل جزء يتعمنيو بقوانو دك إسكا بقوانو خدت مستحاي قال زي كم تنعدنا بالطعمي healthy أبتكم وخا نعدنا دسيب لك كمالتيو stress لك stress reduction technique تفتر نتاخ قبر سبورت كتقبر ساونا خد كيد يوغا مديتيشن بزح نجر بزح تكنيك الله أبز حجي كينو حنا كومو خاني مسبات كتحوس تصموا باي ذا واي تصموا also تصبوا أيكونن حنقولك مرة محير تصموا نحرالك دماغ أخاب كله عقل خان تحرز أبكها خوينو خا كم زين بحق قواهي خا يسمع كارلو مستتصموا بسنك تتصموا ويبين خازل خا مرة يسمع كارلو السخمان أبز قربا جزء بمتصنعته أرخيبمو نحنقول كاتبوا يكون بخومو خانيهم بزحات عبيت سبات بينهم زنبرو حنقولهم نداد خميمت دما كم زي ألزهايمر خماني حزوم نقولي ترديهوني أب بعل جابان فإذا إتات رخيبمو تي مسب مخانو بعلو بتعم تصبوت الوايز قبرلو نحنقولنا كاب كله خامس بتيوم عبيتي مس تفلالي جنريشن ناقش تقولوا مسهم نحرالو ما أخلي عد من نحرالو بتعم تصبوا إن التعب السب كابينو زنبر كم زنا عدنا سو تحنقولهم كأفريش كتر في اللي نحر مستي سب more communication اللهم by the way زي جابان زي ترخ بمتنعت مالتيو دان كومو خاني يا تصبوا مقبخت بلع يا meditation كبل كل خو كم زبين خات صلوت كتكبر كل خا كتسجد كل خا زي مسكات زي صلوت مقبر by the way انتايا استبهيلهم زي متصلاي مسكات كم زي كتسجد كل خا أب كل هايمانوت الله أب كل هايمانوت الله مثلاً خمس رد أني silent كون كمس نفس خان مس فت أريخان كت كم زي connection كتفتر كل خا أنا حنقولك حدا خبت بلوت زحويو نجاريكو كأني إذا كمان بمتنعت رخيبة مو لك كم meditation يزغط صار حجتي meditation هيك إلني انتاخ قبر تبلو تتصولت كم تني عندنا تفلتو بينخا نوح كتتصلي دماغها كم زخت سجدكم ونحجي ميركا كمان الرسالة تقودس إيتوس حدا إلهمو بمتنعت زخ رخيبة مو زين قد منوح عم بيبي قدمي so إذا كمان كتفتشوا تقوليهم بعلهم and of course كأطعي كتملأ طعي مقبخ تبلع medication كتنقر التختابة نفس خازلو بالتكنيكس بالكوخاناي كتابة فيديو كتوت أفتن التي زيد اللي كأ كم بعل زي قتل ديو حشيش ديو وي الكحول ديو
كتمحداق ندحر كتحدكو زي خالكا مقناس سو نفس خامتان نبنبر كملس and of course كأنت يستبهلا أب عدنا تيوم أب حقوتاتي تيوم عبيت بقى نب حقوتاتي وعباي حواتا بخلت يشنخ بقنت كلاتهم بالدعم نتصور حنقولهم اللوخ أجنا كلاتهم اللوخ بلاك جن اللوخ أجنا يجرمكم so عبيت يوم كأ نتصور حنقول برتع حنقول كاب زي من السيز برتع حنقول زلهم ناتنا بقنت بركي جرمنا عاي كما يقولنا هذي أمي بالمشان لكم كله خايز يذكروا شما يرسعوا ملك عايز يذكروا يرسعوا كله إذا كن انتاي استبهيله أنا خمس زرد أنا مستير انتايو أبعدنا تيوم عبيتي حنقولهم نتصور زخونة كساب لومي اتي بهلاوي اتي كستاي انتاي زبال فاستينج اتي تصوم زقبروا بركز خمان بمصنعات رخيبهم تصوم كأزبلت سئيو تصوم كتصوم كلها بتعمل تصبقيو يا تدخلوا تعمقها بركي حدين أمنت نحر يا نعبنت بتعنا مغنيات كتقبروا زي خالكا قالوا فرق معالت تراي تقبر قال مش عليكم وينوح كتقبر نحزي خالكا بسرح مغنيات بزخونه جن تصوم تصبقيو بحد سيرو نحنقول إذا خمان بمصنعات رخيبهم مو تي إنها هرمون إمبالانس اللون باي ذا واي كن تصب أيكون نعخن يا كم زي حاجة أمنت ناي عديتات كن حنسب تطوي بالحنسب تصب مت كم زي إمبالانس خونه إمبالانس ناي هرمون زلوا سبكة بحب أبدك نستيو تصب it's not good it's better not to do it يا كم زي interval fasting 16 ساعات كيبل عخاد حر يطرح تبلع قال لهم ومش قال يوم حج بمودا نجري قبروهم وين نخد قطني لك 10 تجزي حنسب مجب خند زي تراي تبلع زي تصبوا أيكون نقول نستيت بحلفتي imbalance ناي هرمون ملي صفح قبل يخليو زي أخاب إجر ما قد يخبل يدلي بحلفتي إن ناي قد كتقطنا تدليا sometimes قد في حشك كابت هرمون imbalance كما تقالكي يخبلك يدلي أب إجر مجدي so and then أنت أختبر كلا تدخل نحن جراش أبي كخلو زبلوك زلوخ نحن زي سرحة بقلي لوخ ترخبات جينزينج جينكو باليبا تبهال تبقتي فلتي أبدي روسمان زلا أخمان أب كال خمانالو أبتي ناتي خستخمانالو مثلنا أبتناتي لينك جينسينج أو أخمان تتصحفلو نحنقول بقليلو كم زي كستات مثل ناي جنجبل زمدنا زلوا مس جنجبل يا مثلا خمان كم جنجبل يوز مثل ما تمت خستاي أبعال تشاينا أبعال هندي إزبوك كل أبعال إيشيا بتعم تصبق كستاي كايو نحنقول كا and دمكا تصبق إذا زاورو كمان even تيوم حاجين عملت إذنخا تيت تينتوس نحر لك تيت يبلالو إذنخا نعم كمان it's really good أنا بسنك ستريس قد محجي خم وخوينا نيرة إذني كلتيو تعاتيو تقدميو قد it's okay كندش عبمبر بزوح كزي خم وخوينا بسنك ستريس إذا جينزين يا تحجزن نيرة يا أنا حجي سايفتو كابتي كيميكال بفارما إندستري زهوبنا إذا أخلك خمو تصبو تسرح نيرة إنت نحنقولك بتعمل تصبو تنات كا بلاد تصبو سيركليت جبرو سويت مستير ندم كاس تصبو كمان تي نات كا خستاي غيريو تي نتاز بهالوزن نات كا بسنكي يا تصبو خستاي اللو مالتيو جينزين جينكو باليبا فتشوا وياكم جينزين لكم ترى كمان كتروح وياكم جينكو باليبا مثلا يا باليبا قرب كستاخونا اللي هو بزيا and then كله إتخاء ناي هندي ببزح زتقوم ولا ندقوم كمان يهبوا يوم قدم مرمرة قليلهم ناي بهلاوي كم قصلي إسو كمان برامي فلتي نجوس ناي مذكر يا تبهالتي ناي حنقول يا تبهال إذا خاب أيوفيدا يفلتو كلتيو actually بأيوفيدا إذا فلتو زي أخا صبتيا ويدما ماساج مشت كمان ماساج نحنقول كاخت قبرو نرأسخا إذا خمان بمتنع ترخيبهم موهم أب هند حج خم يقبروهم ندقهم يقرمكم إذا حج بحالي إناتهم أنت يقبرو نحر مرمرا لهم ودهم قدمي مدقاسو كوكونات أويل جيرهم
صبق مساج يقبرلهم أبدأكم كأفتنو زي أخبركم يدلي وتصيد كأ نحنقولهم صبق ريلاكس يقبرهم كم زي كسيل كمساج تقبرو قول أخمان حجي كم زي ندحر وعي كوينو كم زي مش عليكم سوق ممدك أسو كم أون دحر كير كالو ريلاكس كوينو يدكس حدا الكوكونات أويل كأنا زخونة هيت زلكا خمز الرسن زلا أب نفسها يوتصو يبحل رسن ندحر له قول أخمان ملو نفسه كمان كتقبرو له تخيليها وين عب السب كمان كوكونات أويل كم زي يزحلك كائن نفسها كم خا نتأبايكا كم زي ريلاكس يقبرك كوكونات أويل نقربتك خابت عم تصبو إنه تصقر خاتصبو يو فتنوه نعبديو نشتديو نقول عادي نعبديو وين إجرخا خمان رسن مشي تسمع كبر إجرخا إن إجرخا خمان كم جبرو so زي إتات كأ I hope كحجزكم yeah thank you very much كسب المود أتسمعهمني دما يغني اللي تيوم زملسكم لي أبتي أمود أتا فيديو نايت تقول عزبلكوا مليسكم لي قاليهم رأيو الله خدرو بتعم دسبل كرئي بفيديو ملسلكم بتعم جنيا مسكنكم حساباتكم كم أجركم حدا قولي كل جزء أبزخون فيديو زحاتتكم حجزكم ديو انتي حجزكم انتي فتينكم بزح نديز نقرأكم زلهو كابزو كله زبلكم انتي تقيمكم التسب كأمتان كأمن كستبهل فتنوه فتشوه يا تتقوموا له بلكم يدلي thank you باي ناب كله أبزحوا لي